Microsoft PowerPoint presentation masters ዝብል ሓደ global settings ንገብረሉ ኮማንድ ኣሎ ማለት እዩ። ሕጂ እዚ ፊቸር እዚ እንታይ እዩ ዝሕግዘና? ንኣብነት እዛ ከፊትያ ዘለኹ ዶኩመንት ከምዚ ትዕዘብዋ ዘለኹም ዝተወሰነ ስላይድስ ዘለዋ ሓንቲ ናይ ፓወርፖይንት ፕሬዘንቴሽን ዶኩመንት ኣላ። ኦኬ ሕጂ ፕሮፌሽናል ዝኾነ ሉክ መታን ክህልዋ ወይ ድማ ለሰይ ናይ ሓደ ካምፓኒ ብዛዕባ ሓደ ካምፓኒ ዝገልጽ ፕሬዘንቴሽን ይኸውን ንኣብነት ሕጂ እቲ ካምፓኒ ናቱ ሎጎ እንድሕዳእ ክህሉ ደልይዎ ኣብቲ ኣብ ኩለን ዘን ስላይድስ ማለት እዩ ናይዛ ፕሬዘንቴሽን ሕጂ ኮንሲስተንሲ ከዓ ክህልዎ ማለት እዩ። ልክዕ እታ ሎጎ ኣብ ሓደ ቦታ ምስ ተቐመጥካ ዝኾነ ስላይድ ክትውስኽ ከለኻ ምስኡ እናተወሰኸት እያ ትመጽእ ማለት እዩ። ሕጂ እዚ መታን ክርዳእና ብኣብነት ገይረ ከረዳእኩም እየ። ወይ ድማ ኣብ ሓደ ፕሬዘንቴሽን ፉተር እንድሕዳእ ክትገብረሉ ደሊኻ ወይ ሎጎ ከም ዝበልኩም ትገብረሉ እንድሕዳእ ደሊኻ ኣብዚ ቪው ምስ ኣተና ስላይድ ማስተር ትብል ሓንቲ ኦፕሽን ኣላ ወይ ድማ ማስተር ቪውስ ዝብል ሓደ ሴቲንግስ ኣሎ ማለት እዩ። ኣብዚ ሕጂ ሓደ ግሎባል ዝኾነ ሴቲንግስ ክንገብር የኽእለና እዩ። ሕጂ ኣብዚኣ ስላይድ ማስተር ትብል መጀመርታ ንኣቱ ሕጂ ብዛ ስላይድ ማስተር ትብል ምስ ኣተና ስላይድ ማስተር ትብል ሓደ ሜኑ መፂሎ ማለት እዩ። ሓደ ሜኑ መፂሎ ኣብዚ ሜኑ እዚ ኢንሰርት ስላይድ ማስተር ኢንሰርት ሌይኣውት ሪኔም ገለ ዝብሉ ናቱ ሴቲንግስ ድማ ኣብዚ መፅኦም ኣለዉ። ሕጂ መጀመርታ እንታይ ኢና ንገብር ናብታ ቀዳመይቲ ዘላ እዛ ዓባይ ማለት እዩ እዚኣ ቁፅሪ ሓደ ዘላ ስላይድ ኣብዚኣ ኢና ንኣቱ። ኣብዚኣ ምስ ኣተና ሕጂ ርእይዎ እቲ ስላይድ እቲ ፕሬዘንቴሽን ናትና ከምዚ ዓይነት ስላይድ እዩ ኣጠቃሊሉ ዘሎ። ሕጂ ኣብዚ እንድሕዳእ ዝኾነ ዓይነት ለውጥታት ጌርና ብምሉእ ነቲ ናትና ፕሬዘንቴሽን ዶክመንት እዩ ኣፌክት ዝገብሮ ማለት እዩ። ኦኬ ሕጂ ንኣብነት ከረዳእኩም እዚኣ ክሎዝ ክብላ እንዴ ሕጂ ርእይዎ እዚ ፅሕፈት እዚኣ ሕጂ ናይ ታይትል እያ። ኣብ ናይ ታይትል ቦታ 6 መሰረታውያን ሕግታት ኣብ ጥቓማ ሞባይል ዝብል ዘሎ ጸሊም ሕብሪ ገለ ሒዙሎ ማለት እዩ። ኦኬ ሕጂ ኣብዚ ምስ ኣተና ከዓ እዚ ቦታ እዚ እንታይ እዩ? እዚ ናይ ታይትል እዩ፣ እዚ ከዓ ናይ ኮንተንት እዩ ማለት እዩ። ኦኬ ናይ ኮንተንት እዩ። ዋላ ኣብዚ እንድሕዳእ ቀፂልና ተመሳሳሊ እዚ እውን ናይ ኮንተንት እዩ ማለት እዩ። ሕጂ እዚ ትሕዝቶታት ክንመሃር ከለና እዚ ምናልባት ሕብሪ ስለ ዝቀየርናሉ እዩ እምበር ሓደ ዓይነት ሕብሪ ነይሩ ጸሊም ነይሩ ክኸውን ይኽእል እዩ ማለት እዩ። ኦኬ ሕጂ እታ ክንገብሮ ኢና ግሎባል ዝኾነ ሴቲንግስ እንድሕዳእ ክንቅይር ደሊና ኣብዚ ቪው ምስ ኣተና ስላይድ ማስተር ንኣቱ ኢለኩም ኣለኹ። ኣብዚ ላዕሊ ምስ ከድና እዛ ኮንተንት ትብል ቦታ እዚኣ እያ ማለት እዩ። ሕጂ ኣብዚኣ ኣብቲ ስላይድ ሾው ናትና ዝኾነ ንፅሕፎ ፅሕፈት እንታይ ዓይነት ምስሊ ክህልዎ ኣሎ ኣብዚ ዲፋይን ክንገብሮ ንኽእል ኢና ማለት እዩ። ሕጂ ንኣብነት ኣብዚ ኣትየ ኣነ ኣብ ዝኾነ ኮንተንት ከምዚ ዓይነት ኮንተንት ዘለዋ ፕሬዘንቴሽን ድፀሓፍ ፅሕፈት ሕብሩ ቀጠልያ ክኸውን ድሕዳእ ደልዮ ሳይዝ ናቱ ከዓ ለሰይ 24 ክኸውን ደልየ ኣለኹ ሻዶው ከዓ ክህልዎ ደልየ ኣለኹ ማለት እዩ። ኦኬ ሕጂ እዚኣ ወዲየ ኣለኹ ኣብዚ ክሎዝ ማስተር ቪው ክብለ ክሎዝ ማስተር ቪው ምስ በልኩዋ ኦኬ ከምዚ ንዕዘቦ ዘለና እንታይ ትገብር ዘላ ማለት እዩ ኣብተን ኮንተንት ዘለዎን ኩለን ሓደ ዓይነት ሕብሪ ልክዕ ከምታ ዲዛይን ገበርናያ ማለት እዩ። ኣብቲ ስላይድ ማስተር ናትና ልክዕ ሓደ ዓይነት ሕብሪ ከም ዝህልዎ ጌራትልና ኣላ ማለት እዩ። ሕጂ ርእይዎ እቲ ኦሪጂናል ዝኾነ ትሕዝቶ ዝነበሮ ልክዕ ሓደ ዓይነት ሕብሪ ጌራትሉላ ማለት እዩ። እዘን ክልተ ብዚ ዘለዋ ኦሬዲ ባዕልና ሕብሪ ዝሃብናየን ስለ ዝኾና በቲ ዝሃብናዮ ሕብሪ ብኡ ኸይዱ ኣሎ። ኦኬ ግን እቲ ናይ ሻዶው እትሪእዎ እንድሕዳእ ኣለኹም ሻዶው ስለ ዝገበርናሉ ኣብቲ ፅሕፈት ናትና ሻዶው እውን ተገይሩሉ ኣሎ ማለት እዩ። እዚ ከዓ ቦልድ ጌርናዮ ስለ ዝነበርና ከምዚ ዓይነት ሕብሪ ሒዙሎ ማለት እዩ። ሕጂ እዚ ዓይነት ስላይድ ማስተር እንታይ ዝሕግዘና ማለት እዩ ኣብቲ ናትና ስላይድ ሾው ንኣብነት ርእዩ ኣብዚኣ ኣብ መንጎ ቀዳመይትን ካልአይትን ኢንሰርት ኢለ ኒው ስላይድ ኢለ ታይትል ኤንድ ኮንተንት እዚኣ ከእትወ እያ። ሕጂ ብዚኣ ምስ እተኹ ኣብታ ኮንተንት ኦሬዲ ኣብቲ ስላይድ ማስተር ናትና ቀጠልያ ሕብሪ ክህልዎ ትፅሕፈት ሳይዙ ከዓ 24 ክኸውን ከምኡውን ሻዶው ክህልዎ ኢልና ነርና። ሕጂ ርእዮ ኣብዚ ድፅሕፎ ዝኾነ ዓይነት ፅሕፈት በቲ ግሎባል ሴቲንግ ሰት ገይርዮ ዘለኹ ኣብቲ ስላይድ ማስተር ብኡ እዩ ዝውሰን ማለት እዩ። ሕጂ ርእይዎ እዚ ድፅሕፎ ዘለኹ ፅሕፈት ሳይዙ ንሕዳእ ርኢናዮ እታ ሳይዝ ጌርናያ ዝነበርናያ 24 ሻዶው ጌርናሉ ነርና ቀጠልያ ሕብሪ ከም ዘለዎ ከዓ ጌርናያ ነርና ማለት እዩ። ሕጂ ዋላ ካልእ እንድሕዳእ ወሲኸ ካልእ ስላይድ ዋላ እንድሕዳእ የእትየ
title and content زلوا أبزخ عند حدا نعمل عند حدا صحيفة ريو تصحفو زلخو صحفت انت يخون له لك بت سلايد ماستر ست زجبرنا بو يوسن له مالتي اوكي جي زيا از سلايد ماستر نخمزي يحجزناي مالتي يا ريتا اوكي جي نتون ابنت كنقيروينا متان كرداكم افتا قداميت نخيدي لكم الله بزا قداميت ندحدا خيرنا قطله حبر مش غيرنا نيرنا حجها ري متان كردانا كقيره ناب ليلا حبري كمز عينت حبر خمزلو السايز دما 4 خمز خون كغبري اوكي حجي اب سلايد ماستر اتي زيا كلوز ماستر كبلا حجي ريون تنزي قيرنا صحفت انت يخون الله مالتي ليلا حبر خوينو سايزوها 32 كوينو يمصا الله مالتي كمز نعزبو زلنا كلن كم عينت حبري حيزن يمصا الله مالتي حجي والا ندحدا نيو سلايد ندحدا انا ياتي كصحف ندحدا جميره بتي 4 ديجري نير سايز سوري 4 كوينو يمص زلو مالتي ابز ريو اوكي حجي بتست زغبركو يزمص زلو እዚ ሕጂ እቲ ጽሕፈት ስለ ዝበስሐ ምናልባት ኦሬዲ ኣትዩ ስለ ዝነበረ ብኡ ይኸይድ ኣሎ ሴቭ እንድሕዳ ኢልና ብኡ እዩ ዝኸይድ ዘሎ በቲ ዝነበረ ጽሕፈት እቲ ሕብሪ ጥራይ ዝቕይረልና ዘሎ ኦኬ እንድሕዳ ሓድሽ ስላይድ እንድሕዳ የእቲና ግን በቲ ሰት ዝገበርናዮ ብኡ እዩ ዝውሰን ማለት እዩ እንጂ 4 እንድሕር ገይረ ነይረ እቲ ሕብሪ እንድሕዳ ቀይረ ነይረ በቲ ዝቐየርናዮ ብኡ ይኸይድ ኣሎ ኦኬ እዚኣ በኣ ንኣርማ ማለት እዩ ሕጂ እዚ ስላይድ ሾው እንታይ እዩ ዝውስነና ማለት እዩ ኣብታ ከምዚ ዓይነት ስላይድ ማለት እዩ እዛ ስላይድ እዚኣ ታይትል ኤንድ ኮንተንት ዘለዋ ስላይድ ሌኣውት ስለ ዝኾነት ኣብኣ ኤዲት ገይረ ኣለኹ ሶ ከማ ዓይነት ስላይድ ኣብ ዝሰርሓሉ እዋን ልክዕ በቲ ኣብዚ ስላይድ ማስተር ሰት ገይረዮ ዘለኹ ሕጊ ብኡ ይምእዘን ማለት እዩ ሕራይ እዛ ታሕቲ ዘላ እንድሕዳ ሪኢኹማ ኸ እዚኣ እታ ናይ ታይትል ስላይድ ኢልና ንፅዋዕ ኣብ ታይትል ስላይድ ኩሉ ግዜ ኣብ ታይትል ንፅሕፎ ስላይድ ንኣብነት ኣነ ሕብሪ ክቕይረ ክርዳእና ምታን ከም ኣብነት ከምዚ ዓይነት ኣራንቾኒ ሕብሪ ከም ዝህልዎ ክገብረ ሳይዙ ድማ ለሰይ 72 ከም ዝኸውን ክንገብሮ ኢና ካልእ ኢታሊክ ከም ዝኸውን ከዓ ክንገብር ኢና ማለት እዩ ኦኬ እጂ ኣብ ስላይድ ማስተር ኣቴ ክሎዝ ማስተር ቪው ኢለ ኣለኹ ሕጂ ሓደ ግሎባል ሴቲንግስ ገይረ ኣለኹ ሕጂ ረኣዩ ሓድሽ ሓደ ስላይድ ከእቱ እየ ማለት እዩ ሓድሽ ስላይድ ኣብዚ ከእቱ ከለኹ ነቲ ዝነበረ ረእይዎ ቀይራቶላ ግን እቲ ሳይዙ 72 ገይራቶላ ኦሬዲ ግን እቲ ሕብሪ ጸሊም ቀይርና ስለ ዝነበርና እቲ ሕብሪ ኣይቀይሮን ኣሎ ማለት እዩ ሕጂ ሓድሽ ከምጽ ኣነ ኣብ ሓድሽ ኣቲ ሕጂ ናይ ታይትል ስላይድ ስለ ግሎባል ሴቲንግስ ዝቀየርና ዝኾነ ዓይነት ታይትል ስላይድ ከነእቱ ከለና ረእዩ ሕጂ ታይትል ስላይድ ኣቲሎ ኣብዚ እንድሕዳኣ ዝኾነ ከምዚ ንዕዘቦ ዘለና ትሪእዎ ኣለኹም እቲ ኣርእስቲ ክጽሕፍ ከለኹ ልክዕ በቲ ግሎባል ሴቲንግ ሰት ዝገበርናዮ ኣብ ስላይድ ማስተር ልክዕ ብኸምኡ ዓይነት መምርሒ ተኸቲሉ ይኸይድ ኣሎ ማለት እዩ እቲ ሕብሪ ዋላት ሳይዝ 72 ዝገበርናዮ ረእይዎ ኢታሊክ ጌርናዮ ኢታሊክ ኮይኑ ኣሎ ማለት እዩ ሕጂ ዝኾነ ዓይነት ታይትል ስላይድ ኣብዚኣ ኣብዚ ፕሬዘንቴሽናት ናብ ነእትወሉ እዋን ዝኾነ ኣብዛ ታይትል ንጽሕፎ ጽሕፈት ልክዕ ኩሉ እንታይ ዝኸውን ማለት እዩ በቲ ስላይድ ማስተር ዝገበርናዮ ብኡ እዩ ዝምራሕ ማለት እዩ ኦኬ ስለዚ እዚ ስላይድ ማስተር ኣብ ከሚሳት ኣዝዩ ሓጋዚ እዩ ሕጂ ኣብቲ ስላይድ ማስተር ምስኣተና ብዙሕ ዓይነት ኣብዚ ንከሪአኩም ኣብዚ ኒው ስላይድ ብዙሕ ዓይነት ሌኣውት ኣለና ኢልና ነርና ምሽ ስለዚ እዚአን እንተን ሌኣውት ኣብቲ ስላይድ ማስተር ዝመጻ ዘለዋ ኣብቲ ስላይድ ማስተር ምስኣተና ድማ ነናተን ሌኣውት ኮይነን መጻ ኣለዋ እዚኣታ ታይትል ኤንድ ኮንተንት ንብላ እያ እዚ እቲ ናይ ታይትል እዩ ማለት እዩ እዚኣ እውን ሰያ ተመሳሳሊ ታይትል ኤንድ ኮንተንት እያ እዚኣታ ግሎባል ሴቲንግስ ኣፕላይ ንገብረላ እያ እዚ ንሱ እዩ እዚ እቲ ዳብል ኮንተንት ዝኣትዎ እዩ ማለት እዩ ሕጂ ኣብዚኣ ግሎባል ሴቲንግስ እንድሕዳ ቀይርና ኣብ መብዛሕትኡ ይቕየር ኣሎ ኦኬ እቲ ሕብሪ ረእይዎ ሊላ ምሽ መሪፅና ኣብ መብዛሕትኡ እንታይ ይኸውን ኣሎ ሊላ ማለት እዩ ኣብቲ ፅሕፈት ዝኣትዎ ኣብቲ ናይ ቴክስት ነእትወሉ ናብ ሊላ ሕብሪ ይኣቱ ኣሎ ማለት እዩ ሕጂ እዚኣቶም ብምሉኦም እቶም ሌኣውትስ እዮም ማለት እዩ ኦኬ እቶም ሌኣውትስ እዮም ማለት እዩ እዚኣቶም
حراي مبار قصيلنا نريو سلايد ماستر ناي بعلو مينو حيزو يزمص إلكم نيره اندحدا كاب سلايد ماستر كنوصل لينا سيمبلي ذا كلوز ماستر فيو تبلينا كليك نغبرا مالتي زيا كليك مس غبرنا حجي حدا ابنت كريكم نابنت زيا تاناي تايتل إلنا زأتنا حجي كل زي تايتل كانت خلنا ريو تاناي تايتل تمص اب تحتياخا كليك تو اد سب تايتلز بلالو حجي زي اندحدا زين تقملو خوينا كنلقسو اندحدا دلينا ኣብዚ እንድሕዳኣ ደምሲሰያ ኣብዛ ስላይድ እዚኣ ጥራይ ትድምሰስ ሕጂ ረዩ ሓድሽ እንድሕዳኣ ታይትል ስላይድ እትየ ስቲል ትመፅያ ማለት እዩ ሕጂ ግሎባሊ እዚኣ እንድሕዳኣ ክትመፅእ ዘይደልያ ኮይነ ኣብቲ ስላይድ ማስተር ኣትየ ማለት እዩ ኣብዚኣ እንድያ ትኸውን ዘላ እዛ ካልአይቲ ነዚኣ ንድምስሳ ነዚኣ ደሊት ገይረ ኣለኹ ሰሌክት ገይረ ደሊት ገይረ ኣለኹ ክሎዝ ኢለ ኣለኹ ማለት እዩ ሕጂ ዝኾነ ዓይነት ታይትል ኣብዚ ናይ ታይትል ስላይድ ከእቱ ከለኹ ክትመፅእ የብላን ማለት እዩ ሕጂ ረዩ ክሊክ ገይረ ኣለኹ እታ ናይ ታይትል ጥራይ መፅያ ኣላ እታ ናይ ሳብ ታይትል ትብል ለጊሳ ኣላ ማለት እዩ ኦኬ ሕጂ ዘየድልየና ኮንተንት ሳብዚ ኣብ ስላይድ ማስተር ኣቲና ከዓ ከነልግሶ ንኽእል ኢና ማለት እዩ ስለዚ እዛ ቀዳሚት እታ ስላይድ ማስተር ኢልና ንፅዋዕያ እዘን ኣብ ትሕቲኣ ዘለዋ ከዓኒ እተን ሌኣውት ማስተርስ ተባሂለን ዝፅዋዓየን ማለት እዩ ሃራይ እምበር ቀፂልና እዚኣቶም እንታይ እዮም ዝበሃሉ ኢልና ነርና ፕሌስ ሆልደርስ ኢልና ንፅውዖም ኢና ኢልና ነርና ሕጂ ኣብዞም ሌኣውት ማስተርስ እንድሕዳ ሪኢኹም ብዙሓት ፕሌስ ሆልደርስ ኣለዉ ሕጂ ንኣብነት እዚኣ ሪእዋ እዚኣ እታ ብላንክ ኢልና ንፅውዕያ ኦኬ እዛ ብላንክ እንታይ እያ ትገብር ድሓን ኣብዚ ከሪአኩም እየ ኣብዚ ኣቲና እዛ ብላንክ ትበሃል ሌኣውት ኣላትና ምሽ እዚኣ እንድሕዳ ክሊክ ጌርና ሪእዋ ነፃ ዝኾነ ዓይነት ፕሌስ ሆልደር የብልናን ኩሉ ባዕልና ኢና ዲዛይን ንገብሮ ማለት እዩ መፅሓፍ እንድሕዳ ደሊና ቴክስት ቦክስ ነእቱ ስእሊ እንድሕዳ ደሊና ኢንሰርት ኢልና ፒክቸር ኢና ነእቱ ማለት እዩ ሕጂ ኩሉ ግዜ እዛ ብላንክ ክመርፅ ከለኹ ሓንቲ ናይ ስእሊ መእተዊት ዘላታ ገይረ ከምፅኣ እንድሕዳ ደልየ ኣብ ቪው ኣትየ ኣብ ስላይድ ማስተር እዛ ኣብዚ ሌኣውት ማስተርስ ማለት እዩ እታ ብላንክ ትብል ይረኽባ ነዚኣ ምስ ረኸብኩ ኣብዚ ኣብዛ ስላይድ ማስተር ማለት እዩ ኢንሰርት ፕሌስ ሆልደር ዝብል ኣለኒ ኣብዚ ኢንሰርት ፕሌስ ሆልደር ዝብል ዘሎ ሕጂ ብዙሕ ዓይነት ኮንተንት ኣሎ ንኣብነት ሜድያ እንድሕዳ ክተምርፀኒ ደሊ ናይ ሚድያ ክመርፅ ክእል ኦንላይን ኢሜጅ ዝብል ኣሎ ስማርት ኣርት ቴብል ቻርትስ ፒክቸር ቴክስት ኮንተንት ዝብል ኣሎ ኣነ ሕጂ ፒክቸር ክመርፅ እየ ንኣብነት ኣብዚኣ ፒክቸር መእተዊት ገይረላ ኣለኹ ማለት እዩ ኦኬ ሕጂ ረይ ክሎዝ ክብለ ሕጂ ኣብዛ ኣትየ ቀፃሊ እንድሕዳ እዛ ብላንክ እንድሕዳ መሪፀ እንታይ ሒዛ ትመፅእ ማለት እዩ ሶሪ እታ ብላንክ እንታይ ሒዛ ትመፅእ ክሊክ ኣይኮን ቱ ኣድ ፒክቸር ትብል ሓንቲ ኣይኮን ሒዛ ትመፅእ ሕጂ ብዚኣ እንድሕዳ ክሊክ ገይረ ስእሊ መእተዊ ይመፀኒ ኣሎ ማለት እዩ ኦኬ ከምዚ ንዕዘቦ ዘለና ስእሊ ነእትወሉ ሓደ ቦታ ከም ተምፃልና ጌርና ኣለና ማለት እዩ ኦኬ ሕጂ ኩሉ ግዜ ብላንክ እንድሕዳ ኣብዚ ስላይድ እንድሕዳ ብላንክ እትየ ናይ ስእሊ መእተዊ ዘላታ ቦታ ሒዛ ከም ትመፅእ ገይረ ኣለኹ ማለት እዚኣቶም ሕጂ እቶም ፕሌስ ሆልደርስ እዮም ማለት ክንዲ ኢንሰርት ኢልና ስእሊ ነእቱ ሲምፕሊ ብዚኣ ክሊክ ግብር ኣቢልናስ ዝኾነ ስእሊ ካብዚ መሪፅና ነእቱ ማለት እዩ ኦኬ ስእሊ መሪፅና ኣብታ ፕሌስ ሆልደር ኣብኣ ከም ተኣቱ ጌርና ኣለና ማለት እዩ ኦኬ ሕጂ ናብቲ ስላይድ ማስተር ከዓ ንመለስ ሶ እዚኣ እያ ማለት እዩ እንድሕዳ ከልግሶ ደልየ ከዓ ሲምፕሊ ነዛ ፕሌስ ሆልደር ገይረ ነበርኩ ራይት ክሊክ ገይረ ደሊት ክብላ ከለ ወይ ከዓ ሲምፕሊ ክሊክ ክገብራ እሞ ደሊት ፀቅጥ ኣብቲ ኪቦርድ ናተይ ማለት እዩ